ሰላም ክቡራት ተዓዘብትና ኣብ ዘለኹም ሰላምን ጥዕናን እንዳተመነኹ እዛ ቻነል ሓዳሽ ስለ ዝኾነት ላይክ ሸር ሳብስክራይብ ብምግባር ተባብዑኒ ዝደለኹም ዓይነት መደባት ከቕርበልኩም ምዃነይ ቃል እንዳኣተኹ ትደልይዎ ዓይነት ኣቦታ ርእቶ ግደፍለይ ክቡራት ተዓዘብትና ንሎሚ ድማ ብዛዕባ ንጉስ ቀጠልያ ማልያ ዙር ፈረንሳ ቢንያም ግርማይ ኣብ ሄራንታለስ ድሕሪ ዙር ፈረንሳ ዘካየድ ምርኢታትን ዓወታቱን ኣብ ጽርግያታት ኦሎምፒክ ፓሪስ ዝካየድ ውድድር ንኤርትራ መዳልያ ከምጸላ ከም ዝኽእል ዝብሉ ትንተናታት ናባቕም ኮነብሎ ኢና እዛ ቻነል ሓዳሽ ስለ ዝኾነት ናብ ካልኦት ክትበጽሕ ሸር ላይክ ሳብስክራይብ ብምግባር ተባብዑና ንዓለም ዘደንጸወ ተኣምራታዊ ብቕዓት ዝወነነ ንጻዕሪ ካብ ኮረሾኦም ዘውረደ ሓበን ኤርትራን ኣፍሪቃን ጸሊም ሉል ኣብ ቱር ዲ ፍራንስ ሃትሪክ ናይ መድረኽ ዓወታት ዝተጓናጸፈ ንኤርትራ ኣብ ዓለም ጠበል ክትብል ዝገበረ ንኣህጉር ኣፍሪቃ ኣብቲ ዝለዓለ ናይ ብሽክለታ ውድድር ሽም ዘጸውዐ መሰረት ብሽክለታ ኣፍሪቃ ዝኾነ ሓንቲ ግዜ ዘይኮነ ደጋጊሙ ዝተዓወተ እታ ዝበለጸት ማልያ ናይ ቮላቺሳታት ኣብ ዝባኑ ገይሩ ንልዕሊ 2 ሰሙናት ዝተጓዕዘ ንዙር ፈረንሳ ዝባሓተ ቀጠልያ ማልያ ናቱ ዝገበረ ሓበን ኤርትራን ኣፍሪቃን ቢንያም ግርማይ ኣብቲ ድሕሪ ቱር ዲ ፍራንስ ዝካየድ ናይ ቤልጂማውያንን ሆላንዳውያንን ምርኢት ውድድር ብሽክለታ ዝተወሰነ ዙርያታት ዘለዎ ኣብ ዕፁብ ቦታ ከም ፌስቲቫል ዝካየድ ነቶም ካብ ዙር ፈረንሳ ብሉፅ ውፅኢት ዘምፅኡ ተቐዳደምቲ ዓዲምካ ዝግበር ትሕቲ ናይ UCI መዕቀኒ ዘለዎ ውድድር እዩ ሓበን ኤርትራን ኮኸብ ኣፍሪካን ቢንያም ግርማይ ድማ ኣብ ዓለም ሙሉእ ንጉስነቱ ብምጽብራቅ በቲ ፍቕሪ ዝውድር ዘለዎም ሆላንዳውያንን ቤልጂማውያንን ከም ቀዳማይ ዕዱም ብምዃን ናብቲ ውድድር ክዕርፍ ከይበለ ተጸንቢሩ ቢኒ በቲ ኣብ ቱር ዲ ፍራንስ ዝደመቐ ካብ ህዝቢ ዓብ ተቐባልነት ብምርካቡ ፌርማታት ከቐምጥን ብዙሕ ስእልታት ክሰኣልን ምስቶም ነቲ ውድድር ገንዘቦም ኮፍ ኢሎም ዘዳለውዎ ኣፍቀርቲ ቅድድም ብሽክለታ ተራእዩ ምስ ቢኒ ብሓጎስን ፍሽኽታን ከምዚ ገይሮም ክቕበልዎ ክትርኢ ከለኻ ናይ ብሓቂ እንቋዕናትና ክኾነ ኢኻ ትብል እዚ ውድድር ንቐዳማይ ዝወፀ ክሳብ 50,000 ዩሮ እዩ ዝኽፈል ኣብ ሶንያ ኣብ ዝነበረት ቀዳመይቲ ውድድር ቢኒ ሳልሳይ ተርታ ሒዙ ብ25 ሓምለ ረቡዕ ኣብ ዝተኻየደት ቅድድም ድማ ጸሊም ሉል ቢንያም ግርማይ ንሞዴሉ ማርካ ቫንድሽ ናይ ቅጽበታዊ መወዳድርቱ ቤልጂማዊ ኣርናልድ ዴሊ ብምቕዳም ሕጂ እውን ቀዳማይ ኮይኑ ኣብ ፖዲየም ደይቡ ተሸላሚ 50,000 ዩሮ ኮይኑ ወናኒ ቀጠልያ ማልያ ቢንያም ግርማይ ኣብ ዝኣተወ ውድድራት ፋቮራይት ኮይኑ ክኣቱ ምኽኣሉ ኣብ ዝሓለፈ መሰናዶ ቱር ዲ ፍራንስ ዘርኣዮ ዓቕሚ ንናይ ቅጽበታዊ መወዳድርቱ ብዝማሕደገ ፍልልያት አንፂፉሎም ነቲ ውድድር ተዓዊቱሉ ቢንያም ግርማይ ድሕሪትን ዓለም ዘገርማ ዓወት ዙር ፈረንሳ ኣብ ሄራንትለስ ድሕሪ ዙር ፈረንሳ ዘለዎ መዕቀኒ ንብሉፃት ቮላቺስታታት ቀዲሙ ኣብቲ ብዝናብ ተማእኪሉ ዝተኻየደ ውድድር ቀዳማይ ኮይኑ ብምዕዋት ኣብ ዝኣተወ ውድድር ዕዉት ብምዃን ንኦሎምፒክ ፓሪስ እውን ቀሊል ኮይኑ ከም ዘይቀርብ ክንግንዘቦ ይግባእ ብመሰረት ዓባይ ማዕኸን ዜና ብሽክለታ ሳይክሊንግ ኒውስ ዘቕረበቶ ንውድድር ጽርግያ ኦሎምፒክ ፓሪስ ንቢኒ ኣብ 5 ደረጃ ክዕወት ምዃኑ ግምት ኣስፊራ ቢኒ ድሕሪ ዓወት ቀጠልያ ማልያ ካብ ዝበሎ ብዛዕባ ኦሎምፒክ ፓሪስ ክሳብ ኦሎምፒክ ዝካየድ ህልው ቅርፂ ንምዕቃብ ርሑቕ ኣይኮነን እቲ ጽቡቕ ክትፈልጦ ዘለካ ንኤርትራ ወኪለ ዝዋሳእ ተቐዳዳማይ ኣነ ጥራይ ምዃነ እዩ ስለዚ ንዓይ ኣዝዩ ከቢድ ውድድር ክኸውን እዩ ኣብ ቱር ዲ ፍራንስ ዓብ ዓወት ኣመዝጊበ ስለ ዘለኹ ኣብ ግዜ ፀወታታት ኦሎምፒክ ተመሳሳሊ ቅዲ ክህልወኒ ተስፋ ገብር ዕድል ዘይብለይ ኮይኑ እንተዝስማዓና ናብቲ ውድድር ፈፂመ ይምኸድኩን ኣብዚ እዋን ሱፐር ጽቡቕ ይስምዓኒ ኣሎ ስለዚ ንምንታይ ንመዳልያ ዘይከይድ ድሮ ምስ ታጋንታ ብሓባር ዝገበርክዎ መደበይ ንሱ እዩ ነይሩ ኣነ ንፖዲየም እየ ዝኸይድ ዘለኹ ብምባል ነብሱ ጽቡቕ ይስምዖ ከም ዘሎ ዝኾነ ዓይነት መዳልያ ሒዙ ንሃገሩ ክምለስ ክንጽበዮ ኢና በዚ ዘሎ ብቕዓት እቲ ዝበለፀ ውፅኢት ንኤርትራ ከምፀላ ዝኽእል ኮኸብ እዩ ንቢንያም ምስቲ ኣብ ዙር ፈረንሳ ምፂዎ ዘሎ ዝተፈልየ ዓወትን ተዋሂብዎ ዘሎ ልዑል ቆላሕታን ብቐሊሉ ዘይግደፍ ኣብ ታርጌት ዝኣቶ ተቐዳዳማይ እዩ ብፍላይ ከዓ ንከምዚኦም ዓይነት ናይ ክላሲክ ውድድራት ጽቡቕ ገይሩ ከድምዓሎም ዝኽእል ምዃኑ ስለ ዝግንዘብዎ ኩሎም ተቐዳደምቲ ኣብ ታርጌቶም ዘውዕልዎ ተቐዳዳማይ ክገብሮ እዩ ንቢኒ ጽቡቕ እንዳተመነና ኣብ ፖዲየም ደይቡ ካልኣይቲ መዳልያ ከምፀልና ምንየትና ንግለጸሉ ክቡራት ተዓዘብትና ንሎሚ ዘቕረብናዮ መደብ ኣብዚ ወዲእና ኣለና ትደልይዎ ዓይነት ዛዕባ ኣብ ኮመንት ጻሓፉልና እዛ ቻነል ሓዳሽ ስለ ዝኾነት ሸር ላይክ ሳብስክራይብ ብምግባር ናብ ካልኦት ክትበጽሕ ተሓባበሩና ክሳብ ብካልእ ትሕዝቶ ዝመጸኩም ሰላም ወሰናይ